إذا سلام تنا تقبلوا فنونا بمكتال شوكو بزوركم تعزبنا كم يتمسيو لوم سنبت 24 نحس الساعة 9 مشتر لو هجراون زيادات حيزلكم قريبا لهم نمكتالكم بغير بزعد مساعدكم تصنح ميكائيل حرقو فلماكم بكأنه تتاتوم فيلم محبركم إيرتراوان أب النرويا فيستيفال قوان بحلم زيرتان هزبان زلالة حستو أغربو ممحدار زوبا ماكل باستفلالي عودتا تسلطنهم 340 آبالاتو أمريهم أهدوتات مصر مكل غالا بممحدار الكبابي بلزا وفراتات لمعات يسلاسل اللوا أب زيناتات وطاي سمين كوريا فتن حدشن زتراغغن ميسايلات سرعة مكل غال آيرا كايدا منقص نورويا ستات شوعات 100 مليون دولار زواجو حدش وتهدروا دقفنا بيوكرين كمزلو خافيتو أب أستراليان وتهدروا وفري إسرائيل وشمد غازا زقاوم سفيح سلفي تخايفو زرزر زينا محبركم إيرتراوان بنروي أب عمتاوي فيستيفال قوان بحلم سيرتان هزبان زلالة حستو أغربهم أبتي بعشران سلسة حس أب كتما تروندهايم زتخايدن محبركم استفلالي هاجرا زتصادفون فيستيفال محبركم إيرتراوانن جنفر حمادن أما كلاي نروي نمسلي تاريخن بحلن إيرترا زن صوارق حستو أغربهم نتي تحستو حيالو نروي جاوان زيغاتاتن كوم دما نغارين كالوت هاجرات كم تعزبو كابت وتاز بصحنا حبريتا أفليتون نابي كالزينا بسنسقر ممحدار زوبا ماكل تصوفو فنسولوتنا قلقلوت نمرقات أبعاغم صوبو بزقورو زلو وفري ناي سلستوارح سلطنا زغصومو لعل 300 أبالاتو تمالي تمرقون وكيليرينا دانيل وولدو ملكع تصاب زدالو تحستولو ياسين صالح ممحدار زوا ماكل كورح سنة جميرو باستفلالي عودتات كسلطنهم تصنحة 124 دقان سيزر كبوهم 340 أبالاتو بأسران 3 حسا أمرقون أتسلطنا عودتات محدران مرحنة أواها هبا أغلقلتن كنكنات كلتن عباباتاتن مدلاو باهرياوي الدخوعن كمون مدلاو مصنعتاو صحب ذات تغالل منبارو حالفي أهدو من معبال عقمسب من إسي برخطات دسا قليتون أتعلم دما عقم فلتاتن سرحتنياتات كبابيلكا بقو صفوفن سلطن أغلقلت نمرقاتكم تغنى أبريهم وانا دايركتر كفل من محدارون فاينانسناتو تكيه قلتا بوغنو أتسلطنا بوشتاوي عقمي زبان كاب أمريكا زمتس دكتور هايل نقسن كم اتوهب متكاس زتا قسم فلتات مسرحة أساسيرو أبايتا انتزي وريدو كم ترى وانا وحابريتا بنينو اخترف سلزخل سلطن تنزملكتهم أكلاتن نزتغنزيبهم بقبو اكسر حلو التحساسيبهم أما حدا رزوا مأكلات وفي السهاية هاي لدما ناقد سنة نايت سلطنة بمتكاس تمساسال السلطناتات بقصال زوهبو لكونتات كفتر سلطن تدما بقبراو سراح كعبيو بملباو نت سلطنة نزو الدبون زهبون أكلات أمسجنون أمو داتان سلطنتن أسلطنتن ورقة مسكر كعدل كله كاب أمريكا نزمت قدو زيغا دكتور هايلن كسدما بسم محدار زوا هياب تبركتلوم أب زوبا ماكل زركب أهدوتات مصر مكلغال كاب مجمرة ورحنا حسا جميرا بغندو أب معقامين حمدن مسرح قناتا وزالا مخوعات قرا قدن متكال فلسطات زتوكورة لمعتاون اتفتات يسلاسل اللوا أبتي أب ممحدار كبابي بلزا زكاير زلو وفرتات أبالات بيت صحفة حلقات غلال ستاف أطوار لوجيستيكن سنكن ستاف ممحدارن فاينانسن كمون كالوت أهدوتات يساوتوفو كمزلو حلفي بيت صحفة حلقات غلال ستاف مصر مكلغال كولونيل قبرك جابير محاري قليصون إتو مدبي كيلاتات بعال سلطان أقرابن انسا زقرامن إناتو مرحي عمم هلاون حبيرو أواهدتن أبالاتن نايتن أبتي ماتوز سات فازر لأهدوتات أبزهابو حبريتا أقدمون بمدب حملاي وفري لمعات زكايدو نتفتات مقراب عود كوينو مرآيوم كمزو حقوسون بمقلاص تساتفنتهم أبت مساسال وفراتات كتسال مغانو رقاقيصون بتي أب كبابي ممحدار بلزاز كايرزلو وفرتات زاقيد العلي 10 هكتار حدش قناتا وزالا كم تسرحه كاب بعال سلطان أقرابن سازقرامن شنفر زوبا ماكل سرغو حبريتا يردن
ጨንፈር ሃማደ ዞባ ማእከል ንቕሓደቂ ኣንስትዮን በብራኽን ውዳበታትን ንምሕያልን ኣብ ቀዳማይ መንፈቅ 2025 ዝምስገኑ ንጥፈታት ከም ተሰላሰለ ገሊጾም ሓላፊቲ ጨንፈር ወይዘሮ ኣለም በላይ ካብ 8 ነሓሰ ጀሚራ በብንኡ ዞብኡ ምስ ደቂ ኣንስትዮ ኣብ ተካይዶ ዘላ ርክባት ቁፅሪ ውዱባት ኣባላት ዕቤት ከም ዘርኣየ ብምጥቃስ ኣለይቲ ስድራ ደቂ ኣንስትዮ ነፍሰን ክኽእላ ሞያዊ ስልጠናታት ከም ተዋህበ ሓቢራ ብዘይካዚ ብደረጃ ዞባ ብዝተኻየደ ምርጫታት 25 ኣመሓድርቲ 42 ኣካየድቲ ስራሕ 74 ድማ ኣነባበርቲ ዓዲ ከም ተመርጻ ብምሕባር ኣብ መጻኢ ካብዚ ንላዕሊ ንበብራኹ ዝያዳ ስራሕን ንቑሕ ተሳትፎ ደቂ ኣንስትዮን ከም ዝሓትታ ነፂራ ወይዘሮ ኣለም ኣስዒባ ምስ ክፍሊ ሕርሻን መሬትን ዞባ ማእከል ብምትሕባር ደቂ ኣንስትዮን ሕርሻን ብዝብል ቴማ ንጥፈታት ደቂ ኣንስትዮ ኣብ ልምዓታዊ መደባት ዝገምገመ ዋዕላ ከም ተኻይደ ኣብ ኣካዳሚያዊ ትምህርቲ ልዑል ነጥቢ ንዘመዝገባ ደቂ ኣንስትዮ ተምሃሮ ማእከላይን ካልኣይን ደረጃ ሽልማት ከም ተዓደለ ከምኡውን ተሳታፍነት ደቂ ኣንስትዮ ኣብ ምስሳን ትሕዝቶ ሃገራዊ ባንክ ደም ንምዕባይ ኣስተምህሮታት ከም ተዋህበ ረዲኣ ኣብ መወዳእታ ድማ ኣብ ምብራኽ ንቕሓትን ምሕያል ውዳበን ደቂ ኣንስትዮ ብዝለዓለ ምስራሕ ንሓደስቲ ዝተመርፃ መሓደርቲ ከባቢ ስልጠና ምብራኽ ዓቕምታት ምውዳብ ከምኡውን ንወክልቲ ሃማደ ኣብ ሚኒስትሪታትን ፌደሬሽናትን ኣብ ኣተሓዛ ገንዘብን ሰነዳትን ዘተኮረ ስልጠና ምክያድ ካብ ናይ መጻኢ መደባት ምዃኑ ገሊጻ እቲ ርክባት ዛጊድ ኣብ ንኡስ ዞባታት ጎዳይፍ ማእከል ከተማ ሰንበል ገጀረት ማይተመናይ ኣኽርያ ጸጸራትን ዝተኻይደ ኮይኑ ኣብተን ዝተረፋ ድማ ክሳብ 29 ነሓሰ ከም ዝቃናዕ ተፈሊጡሎ ዝኸበርኩም ተዓዘብቲ ስዒቡ ዝቐርብ ዜናታት ሃገራት ወጻኢ ክኸውን ምክታልኩም ክትቅጽሉ ደግመ በኽብሪ ዕድም ዜናው መሰናዶ ኤርቲቪ ናቐጽሎ ዝኸበርኩም ተዓዘብቲ ስለምክታልኩም ኣዝየ መስግን ዜና ወጻኢ ሰሜን ኮርያ ሎሚ 24 ነሓሰ ዕዉት ምዃኑ ዝገለጸቶ ፈተነ ሓድሽን ዝተረጋግን ሚሳይላት ስርዓት ምክልኻል ኣየር ከም ዘካየደት ኣፍሊጣ እቲ ፈተነ ብቕዓት ናይቲ ብውሽጣዊ ዓቕሚ ዝፈረየ ኣጽዋር ንምርጋጽ ዝዓለመ ምንባሩ እውን ገሊጻ ፕሬዚደንት ኪም ጆንግ ኡን ነቲ ፈተነ ብኣካል እናተዓዘቦ ዘርኢ ስእልታት ብወግዓዊት መደበር ቴሌቭዥን ሃገር ተዘርጊሑሎ ሰሜን ኮርያ ነዚ ፈተነ ተካይድ ዘላ ኣሜሪካን ደቡብ ኮርያን ካብ 18 ነሓሰ ጀሚረን ሰፊሕ ዓመታዊ ሓበራዊ ወተሃደራዊ ልምምዳት ኣብ ዘካየደሉ ዘለዋ እዋን እዩ መንግስቲ ሰሜን ኮርያ ነቲ ክሳብ ምዝዛም ናይዚ ወርሒ ዝቕጽል ሓበራዊ ወተሃደራዊ ልምምድ ኣሜሪካን ደቡብ ኮርያን ካብ ምድላው ንወራር ፈልያ ከም ዘይትሪኦ ብምሕባር ብትሪ ኮኒንዎ ኣሎ ሰሜን ኮርያ ንሓበራዊ ወተሃደራዊ ልምምድ ኣሜሪካን ደቡብ ኮርያን ኒኩለሳዊ ፈተነ ብምክያድ ምላሽ ክትበሉ ምዃና እውን ከተጠንቅቕ ጸኒሓላ ወተሃደራዊ ንጥፈታት ኣሜሪካን ደቡብ ኮርያ ንቅልውላው ሓሱ ደሴት ኮርያ ናብ ውግ ከይሸሞ ሓያሎ ወገናት ስጋቶም ይገልጹ መንግስቲ ኖርዌይ 700 ሚልዮን ዶላር ዝዋግኡ ሓድሽ ወተሃደራዊ ደገፍ ናብ ዩክሬን ከም ዝልኽ ኣፍሊጡ እዚ ሓድሽ ደገፍ ፓትሪዮት ዝተሰመየ ስራሓት ኣሜሪካ ዝኾነ ዘመናዊ ስርዓት ምክልኻል ኣየር ሚሳይላት ራዳርን ካልእ ወተሃደራዊ ንዋትን ከም ዘጠቓልል ተገሊጹ ቀዳማይ ሚኒስትር ኖርዌይ እዚ ምስ ጀርመን ብሓባር ዝግበር ወተሃደራዊ ደገፍ ንከተማታትን ትሕተ ቅርጽን ዩክሬን ካብ መጥቃዕቲ ኣየርን ሚሳይላትን ሩስያ ንምክልኻል ዝዓለመ ከም ዝኾነ ነጺሩ መንግስቲ ኖርዌይ ኣብ 2025 ዩክሬን ዝላኽ ወተሃደራዊ ደገፍ ብልዕሊ 7 ቢልዮን ዶላር ክብ ንምባል ኣብ ዝሓለፈ ወርሒ መጋቢት ከም ዝወሰነ ዝዝከር እዩ ሃገራት ምዕራብ ናብ ዩክሬን ዝልእኾ ወተሃደራውን ፋይናንስያውን ደገፍ ነቲ ኩናት ካብ ምንዋሕን መባእስን ሓሊፉ ካልእ ፋይዳ ከም ዘምጽእ ናይ ቀረባ ተዓዘብቲ ይጠቕሱ እዚ ብቐንዱ ንሩስያ ንምድኻም ብሃገራት ምዕራብ ዝተኣልመ ውዲት ኩናት ኣብ ልዕሊ ዩክሬን ብቐሊሉ ክሓው ዘይክእል ሰብኣዊ ቁጠባዊ ወተሃደራውን ፖለቲካውን ቅልውላዋት يسعب كم زلو تصبصابات يردوم أبو أستراليان وتهدراوي وفري إسرائيل وشمت غازا زقاوم سفيح سلماو سلف تخايدوم لوم 24 نحاسة 10 شحات سوات زتصادفو لعلي 4 سلماو سلفتات كتماتات سيدني بريسبن ميلبورن عبدالكوبو سفيح كفال تهاجر كم تخايدو يزحبر زلو سلفنياتات تي وشمت غازا زكار زلو دبداب بهوتوس كوكوارت كمون من قصة أستراليا بالعلي إسرائيل نايت صوار إقرا كتصدق تصويعهم
መንግስቲ ኣውስትራልያ ኣብ መጀመርያ ናይ ዝወርሒ እዚ ንፍልስጤም ከም ሃገር ኣፍልጦ ክህብ ከም ዝወሰነ ዝዝከር እዩ ኢስራኤል ካብ መወዳእታ 2023 ኣብ ወሽመጥ ጋዛ ተካይዶ ብዘላ ወተሃደራዊ ወፍሪ ናይ ዝተቐትሉ ፍልስጤማውያን ቁፅሪ ኣሳብ 63,000 ናይ ዝቆሰሉ ድማ ኣሳብ 157,000 በፂሑ ኣሎ እቲ ሃገር ኣብቲ ወሽመጥ ንዝኣቱ ሰብኣዊ ረድኤት ብምዕጋታ እውን ብክቱር ጥሜት ዝጠፍእ ህይወት እናበዝሐ ይመፅእ ከም ዘሎ ናይ ቀረባ ተዓዘብቲ ይጠቕሱ ሓይሊ ኣየር ናይጀርያ ብሰሜናዊ ምብራቕ ሃገሩ ብዘካየዶ ናይ ኣየር ስርዒት ብውሕዱ 35 ሽበራውያን ከም ዝቐተለ ትማል 23 ነሓሰ ኣብ ዘውፅኦ መግለፂ ኣፍሊጦም እቲ ምስ ካሜሩን ኣብ ዘዳውብ 4 ቦታታት ዝተኻየደ መጥቃዕቲ መልሰ ግብሪ ናይቲ ሽበራውያን ጉጅለታት ኣብ ልዕሊ ሰራዊት ሃገሩ ከካይድዎ ዝፈተኑ መጥቃዕቲ ከም ዝኾነ ሓቢሮም ኣብ ዝሓለፈ ሰሙን እውን ሓይሊ ኣየር ናይጀርያ ኣብ ቀዳማይ መንፍቕ 2025 ኣብ ሰሜናዊ ክፋል ሃገሩ ብዘካየዶ ስርዒት ኣሳት 600 ሽበራውያን ከም ዝቐተለ ምሕባሩ ዝዝከር እዩ በቲ ስርሒት እቶም ሽበራውያን ዝግልገሉለን ልዕሊ 200 ወተሃደራውያን ተሽከርከርቲ ካብ ስራሕ ወፃኢ ከም ዝኾና እውን ገሊፆም ዝሰፍሐ ክፋል ሰሜናዊ ናይጀርያ ኣብ ትሕቲ ሽበራውያን ወዲቑ ከም ዘሎ ዝጠቕሱ ፀብጻባት መንግስቲ ኣብቲ ከባቢ ገዚፍ ሰራዊት ኣዋፊሩ ከም ዘሎ ይሕበር ጃፓንን ደቡብ ኮርያን ፀጥታውን ቁጠባውን ዝምድነን ከደንፈዓ ተሰማሚዐን እዚ ዝተገልጸ ፕረዚደንት ደቡብ ኮርያ ሊ ጂሚዮንግ ትማል 23 ንሓሳብ ከተማ ቶኪዮ ምስ ቀዳማይ ሚኒስትር ጃፓን ሽጉሩ ኢሺባ ኣብ ዘካየዶ ዘተ እዩ ክልቲኦም መራሕቲ ናይ ላዕለዋይ ደረጃ ዲፕሎማስያዊ ምምኽኻር ንምቕጻል ከምኡውን ኣብ ምክልኻል ፀጥታ ቁጠባ ሰብ ሰርሖ ብልሕን ካልኦት መድያትን ዝካየድ ምትሕብባር ንምሕያል ኣብ ምርዳእ በፂሖም ብዘይካዚ ሰሜን ኮርያ ብተካይዶ ዘላ ተኸታታሊ ፈተነታት ሚሳይል ክመፅእ ዝኽእል ስግኣት ንምምካት ሓበራዊ ፃዕሪ ከም ዘሐይሉ ኣፍሊጦም ቀዳማይ ሚኒስትር ጃፓን ኣብ ዝሃቦ መግለፂ ኣብ መንጎ ሃገሩን ደቡብ ኮርያን ዝህሉ ርጉእን እወታውን ዝምድና ካብ ክልቲአን ሃገራት ሓሊፉ ንመላእቲ ዞባ ዘርብሕ ከም ዝኾነ ገሊፆ ብዘይካዚ ኣብ መንጎ ጃፓን ደቡብ ኮርያን ኣሜሪካን ዘሎ ስሉሳዊ ምትሕብባር ምሕያል ኣገዳሲ ኢሉ ከም ዝኣምን ቀዳማይ ሚኒስትር ጃፓን ብተወሳኺ ሓቢሮም ፕረዚደንት ደቡብ ኮርያ ብወገኑ ኣብዚ ህሉ ጂኦፖለቲካዊ ኩነታት ክልታዊ ዝምድና ምድልዳል ኣገዳስነቱ ልዑል ከም ዝኾነ ኣስሚሩሎ ክልቲአን ሃገራት ንዓበየ ዝኸይድ ዘሎ ዝበሎ ፅልዋ ቻይና ንምምካት ምስ ኣሜሪካ ምትሕብባርን ክዕብያ ምፅንሕን ዝፍለጥ እዩ ኣሜሪካ ኣብ ደቡብ ኮርያን ጃፓንን ኣስታት 80,000 ሰራዊት ዓሰርተታት መራኽብ ውግእ ኣማይት ነፈርትን ኣዋፊራ ከም ዘላ ፀብጻባት ይሕብሩ ቻይና ልዕሊ 165 ቢልዮን ሜትሮ ኩቦ ዝግመት ዕቑር ፀጋታት ባህርያዊ ጋዝ ከም ዝረኸበት መንግስታዊ ኩባንያ ነዳዲ እታ ሃገር ብ22 ነሓሰ ኣፍሊጦም እዚ ሓድሽ ርኽበት ኣብ ማእከላይ ክፋል ቻይና ንኣውራጃ ሆበይ ምስ ከተማ ቾንቂንግ ኣብ ዘራኽብ ከባቢታት ካብ 3,300 ክሳብ 5,500 ሜትሮ ማዓሙቕ ብዝተኻየደ ዳህሳስ ከም እተረኸበ ዝግለጽ ዘሎ ብሰንኪ ዝተሓላለኸ ስነ ምድራዊ ቃውማ ናይቲ ቦታ መስርሕ ዳህሳስ ኣጸጋሚ ከም ዝነበረ ኣካይቲ ሃገራዊ ኩባንያ ነዳዲ ቻይና ሓቢሮም እዚ ርኽበት እዚ ኣብ ስትራቴጂ ልምዓት ጸዓት ሃገሩ ዓብዪ ስጉምቲ ንቕድሚት ምዃኑ ሚኒስትሪ ጸዓት ቻይና ኣፍሊጦም ካብዚ ፀጋታት እዚ ብማእከላይ ግምጋም ዕለታዊ ልዕሊ 323,000 ሜትሮ ኩቦ ባህርያዊ ጋዝ ክዕደን ተኽእሎ ከም ዘሎ ተኣሚቱሎ እዚ ምዕባለታት እዚ ቻይና ኣብ ዳህሳስ ባህርያዊ ፀጋታት ኣጥርያቶ ንዘላ ዓቕሚ ዘጉልሕ ምዃኑ ኪላታት ዓውዲ ይገልጹ ሰራዊት ኒጀር ብዘካየዶ ናይ ኣየር ስርሒት ላዕለዋይ ኣዛዚ ሽበራዊ ጉጅለ ቦኮ ሓራም ከም ዝቐተለ ብ22 ነሓሰ ዘውፅኦ መግለፂ ኣፍሊጦም እዚ ኢብራሂም ሞሃማዱ ዝተባሃለ መበቆሉ ናይጀርያዊ ዝኾነ ሽበራዊ ቅድሚ ልዕሊ 13 ዓመታት ናብ ቦኮ ሓራም ዝተፀንበረ ኮይኑ ካብ ግንቦት 2021 ጀሚሩ መሪሕነት ናይቲ ጉጅለ ሒዙ ዝፀንሐ ከም ዝኾነ ዝግለጽ ዘሎ በቲ ንካሜሩን ናይጀርያን ጫድን ኣብ ዘዳውብ ከባቢታት ቀላይ ጫድ ዝተኻየደ ስርሒት ሓያሎ ኣባላት ሽበራዊ ጉጅለ ከም ተቐትሉን ዝቆሰሉን ንዋታዊ ዕኖት ከም ዝወረደን ድማ ሰራዊት ኒጀር ብተወሳኺ ገሊፆም ይኹን እምበር ሽበራዊ ጉጅለ ቦኮ ሓራም ነቲ ጉዳይ ብዝምልከት ዛጊድ ዝሃቦ መግለፂ የለን ቦኮ ሓራም ካብ 2009 ኣብ ናይጀርያን ጎረባብታ ሃገራትን
بزيكايدو متقعتات لعلي 36,000 سبات كقتلوا خلو لعلي 3 مليون كاب أبايتهم كم تمزابلو تصابات ودوب حورات هاجرات يردون مسكلاي تشاد زداوبا هاجراتسن بينين نتيجة براو حيلي نمدمساس لفنتاوي وتادراو حيلي بمقام وتادراو وفري كاب زبق صحة تسيق زي كوانت زي غطرة زاقيد جن زتقس عاوت كم زي تقونات صفايو زحبارن زينات المزام كندنا تتاتو كدقم لكم محبركم إيرتراوان أب نورويا فيستيفال قوانقوان باهلن مس إيرتران هزبان زلال فيستو أغريب ممحدار زوبا ماكل بستفلالي عودتات زسلطروم 340 أبالاتو أمريقو أهودات مصر مكلخالها بمحدار كبابي بلزا وفراتات لمعاتي السلاسل الوا أب زيناتات وزاي سمين كوريا فتن حدشن زد تراغغن ميسايلات سرعة مكلخال آيرا كايدام منقسي نورويا سات شوعات 100 مليون دولار زواجو حدش وتادراو دقفنا بيوكرين كم زلو خافليتو أبا أستراليان وتادراو وفري إسرائيل وشمت غازا زقاوم سفح سلفي تخايلو زغوركم تعذبتن لهم شسترالو زينا مسنا ورازي في تصم سلام كتالكم عزيه مسكن وددر تاريخو فلطت بويا صعيبات قرب يا بوغنيكن سلام